ኣቦ መንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን፣ ክቡር ፕሬዚደንት ኢሳያስ ኣፈወርቂ ዑደቱ ዛዚሙ ናብ ሃገሩ ምስ ኣተወ፣ ድሕሪ ክልተ መዓልታት ናብ ሪያድ ከም ዝኣተወ ዝፍለጥ ኮይኑ፣ ምስ ወራሲ ዓራት መሓመድ ቢን ሳልማንን ልኡኽ ዶናልድ ትራምፕ ኣብ ጉዳያት ቀርኒ ኣፍሪቃ ማሱድ ቡሉስ ኣብ ሪያድ ተራኺቡ ድማ ተዘራሪቡ። ዓብደልፈታሕ ኣልቡርሃን ልኡኽ ትራምፕ ናብ ጉዳያት ኣፍሪቃ ማሳድ ፓውሎስን ብሰኑይ ኣብ ዘካየድዎ ዕጹው ኣኼባ፣ ኣብታ ብኲናት እትሕመስ ዘላ ሱዳን ዘሎ ምዕባለታትን ምቁራጽ ተኹሲ ተኻይዱ ሰብኣዊ ሓገዝ ዝኣትወሉ ኩነታት ከም ዝዘተዩ ዲፕሎማሰኛታት ምንጭታት ሓቢሮም። ፍሉይ ልኡኽ ዶናልድ ትራምፕ ማሱድ ፓውሎስ ብወግዓዊ መንገዲ ምስ ኣልቡርሃን ንሳልሳይ ግዜኦም ዝራኸቡ ዘለዉ ኮይኖም፣ ኲናት ሕድሕድ ሱዳን ኣብቂዑ ጸጥታን ምርግጋእን ንምግስጋስ ኣብ ዝግበር ዘሎ ዲፕሎማስያዊ ጻዕርታት ንሃገራት ኳድ ወኪሉ ምስ ስዑዲ ዓረብን ግብጽን ኢማራትን ብምዃን ዝሰርሕ ዘሎ እዩ። ኣብ መወዳእታ ወርሒ ሕዳር ግጭት ሱዳን ንምፍታሕ ዝቐረበ እማመ፣ ኣዛዚ ዳዕመ ሰሪዕ መሓመድ ሓምዳን ዳጋሎ ነታ ን18 ኣዋርሕ ኣብ ከበባ ዘጽንሓ ኣልፋሸር ድሕሪ ምቁጽጻሩ ክቕበሎ እንከሎ፣ ጀነራል ኣልቡርሃን ግን ብትሪ ነጺግዎ ምንባሩ ይፍለጥ። ኣልቡርሃን ኣብቲ ግዜ እቲ ኣብ ዝሃቦ መግለጺ፣ እቲ ዳሕረዋይ እማመ ተኹሲ ደው ምባል ቅቡል ከም ዘይኮነን፣ ሕቡራት ኢማራት ዓረብ ትሽምግል ክሳብ ዝሃለወት፣ እቲ እማመ ንሓደ ወገን ዘሻረወ ከም ዝኸውን ድማ ገሊጹ ነይሩ። ሕቡራት ኢማራት ዓረብ ንዳዕመ ሰሪዕ ትሕግዝ ከም ዘላ ብምኽሓድ፣ ሞሳድ ኣብ ዝሃቦ መግለጺ ኣብቲ ሽምግልና፣ ከምቲ ጀነራል ዓብደልፈታሕ ኣልቡርሃን ተዛረቦ ዝኾነ ዓይነት ወገንነት ከም ዘየለ ድማ ክገልጽ ተሰሚዑ ነይሩ። ሞሳድ ቡሎስ ምስ ኣማኻሪ ፕሬዚደንት ኢማራት ዓረብ ኣንዋር ጋርገሽ ኮይኑ ኣብ ዝሃቦ ጋዜጣዊ መግለጺ፣ ኣብ ባይታ ዘየሎ ብኣና ቀሪቡ ዘይፈልጥ ነገር ኣልቡርሃን መወከሲ ይጠቅስ ኣሎ ክብል ገሊጹ። ስለዚ ብዛዕባ እንታይ ይዛረብ ከም ዘሎ ዋላ ሓንቲ ንፈልጦ የብልናን ምባሉ ኤኤፍፒ ጸብጺቡ ምንባሩ ድማ ይፍለጥ። እንተኾነ ልኡል መሓመድ ቢን ሳልማን ኣብ ዝሓለፈ ወርሒ ዋይት ሃውስ ምስ ፕሬዚደንት ኣሜሪካ ተራኺቡ፣ ኲናት ሱዳን ኣብ ዝርዝር ትራምፕ ዝፈትሖም ዝርዝራት ክእትዎ ብዝሓተቶ መሰረት ዝያዳ ኣቕልቦ ዝረኸበ ይመስል። ብድሕሪ እዚ ትራምፕ ኣብ ኩነታት ሱዳን ክሰርሕ ክንጅምር ኢና ክብል ድማ ገሊጹ። ንሓደ መዓልቲ ዑደት ናብ ስዑዲ ዓረብ ዝኣተወ መራሒ ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን፣ ኣቐዲሙ ምስ ወራሲ ዓራት ልኡል መሓመድ ቢን ሳልማን ተራኺቡ እኳ እንተተዘራረበ፣ ዝተመያየጥሉ ጉዳያት ብክልቲኦም ወገን ናብ መራኸቢ ብዙሃን ኣይወጸን። እንተኾነ ህሉው ኩነታት ሱዳን ኣብ ተኣፋፊ መድረኽ ስለ ዝበጽሐ፣ ሰላም ብቕልጡፍ ንምስፋን ሓያል ጻዕርታት ይካየድ ምህላውን፣ ሪያድ ጉዳይ ሱዳን ሓደ ካብ ቀዳምነት ናይ ወጻኢ ፖሊሲኣ ገይራ ከም ዝሰርዐቶ ተንተንቲ ድማ ይምጉቱ። እቲ ፖርት ሱዳን ማእከሉ ገይሩ ንርእሰ ከተማ ተቖጻጺሩ ዘሎ መንግስቲ ሱዳን፣ ኣብ ዞባ ኮርዶፋን ድማ መሰናኽል ኣጓኒፍዎ ኣሎ። እቲ ብጀነራል መሓመድ ሓምዳን ዳጋሎ ዝምራሕ ዳዕመ ሰሪዕ ኣብ ኒያላ ኮይኑ ጎደናዊ መንግስቲ ብምቋሙ፣ እታ ሃገር ኣብ ክልተ ከይትምቀል ድማ ስግኣት ኣሕዲሩ እዩ። ኣብ መንጎ ጀነራል ኣልቡርሃንን ሞሳድ ፓውሎስን ኣብ ሪያድ ኣብ ዝተኻየደ ርክብ፣ ኣብተን ከቢድ ሰብኣዊ ቅልውላው ኣጓኒፍወን ዘሎ ዞባታት ዳርፉርን ኮርዶፋንን ሰብኣዊ ሓገዝ ብዛዕባ ክኣትወሉ ዝኽእል ከም ተዘራረቡ ድማ ሱዳን ትሪቡን ጠቒሳ። ብኻሊእ ዜናና ድማ፣ ፕሬዚደንት ዶናልድ ትራምፕ እገዳ መገሻ ናብ ኣሜሪካ ብምስፋሕ፣ ኣብ ርእሲ እቲ ኣብ ሰነ ናይዚ ዓመት ንሃገራት ኣፍሪቃ ዝገበሮ እገዳ፣ ኣብቲ ዝርዝር ሓሙሽተ ሃገራት ወሲኹ ኣሎ። ዋይት ሃውስ እቲ ገደብ ድሕነት ኣሜሪካ ንምሕላው ዝዓለመ ምዃኑን፣ ካብ 1 ጥሪ 2026 ጀሚሩ ግን ኣብ ግብሪ ክውዕል ምዃኑ ገሊጹ። እዚ ኣብ ልዕሊ ካብ ቡርኪና ፋሶ፣ ማሊን ኒጀርን ደቡብ ሱዳንን ሶርያን ከምኡ እውን ወነንቲ ፓስፖርት ምምሕዳር ፍልስጤም ዝኾኑ ተጓዓዝቲ ግብራዊ ክኸውን እዩ። ነተን ቅድሚ ሕጂ ብኽፋል ገደብ ዝገበረለን ላኦንን ስራሊዮንን ናብ ዝርዝር ምሉእ እገዳ ብምስግጋር፣ ኣብ ልዕሊ ናይጀርያ፣ ታንዛንያ፣ ዚምባብዌን ሓዊሱ ካልኦት 15 ሃገራት ክፋላዊ ገደብ ኣንቢሩ ይርከብ። ካብ ጥሪ 2025 ናብ ዋይት ሃውስ ካብ ዝምለስ ንደሓር፣ ቁጽጽር ኢሚግሬሽን ክጠናኸር ዝገበረ ምምሕዳር ዶናልድ ትራምፕ፣ ኣብ ወጻኢ ሃገራት ኣብ ዝካየድ ስርዓት ምርመራን ምጽራይን ፍሽለት ስለ ዘሎ፣ እቲ እገዳ መገሻ ኣድላዪ ምዃኑ ገሊጹ። ሰበ ስልጣን እታ ሃገር ልዕሊ ዝተፈቐደልካ ናይ ቪዛ መዓልቲ ምጽናሕ፣ ዘየተኣማምን ሲቪላዊ መግዛእቲ ብልሽውና፣ ግብረ ሽበራዊ ንጥፈታት ዝተሰጎጉ ዜጋታት ኣብ ምቕባል ምትሕብባር ዘይምህላዎን ምኽንያት እቲ ዝውሰድ ዘሎ ስጉምቲ ምዃኑ ሓቢሮም። እቲ ፕሬዚደንት ሓቀኛ ምምሕያሻት እንተተራእዩ፣ ከምኡ እውን ኣብዚ ኣብ ዓለም ሓደስቲ ጸገማት ኣብ ዝረኣየሉ ዘሎ እዋን፣ ተወሰኽቲ ሃገራት ክውሰኻን እቲ ዝርዝር ክኽለስን ድማ ገሊጹ ምንባሩ ይዝከር። ትራምፕ እገዳ መገሻ ክገብር እዚ ንሳልሳይ ግዜኡ ኮይኑ፣ ኣብ 2017 ኣብ ቀዳማይ እብረ ስልጣን ተመሳሳሊ ትእዛዝ ብምትእትታው፣ ኣብ ውሽጢ ሃገርን ወጻእን ተቃውሞታት ሕጋዊ ብድሆታት ገጢምዎ ምንባሩ ድማ ይዝከር። እቲ ፖሊሲ ድሒሩ ብላዕለዋይ ቤት ፍርዲ ተቐባልነት ከም ዝረኸበ ድማ ኣይርሳዕን። ዋይት ሃውስ ኣብተን በዚ ስጉምቲ ዝተሃስያ ሃገራት፣ ኣብ ምሕደራ መንነትን ምስ ሰብ መዚ ኢሚግሬሽን ኣሜሪካ ዝህልወን ምክፍፋል ሓበሬታን ተኣማንነት ዘለዎ ምምሕያሽ እስካብ ዘርኢ እቲ ገደብ ክቕጽል ምዃኑ ድማ ገሊጹ። እቲ እገዳ ንሕጋውያን ቀወምቲ ነበርቲ፣ ወነንቲ ቪዛ ዲፕሎማሰኛታት ወይ ንዓበይቲ ስፖርታዊ ውድድራት ዝገሹ ስፖርተኛታት ድማ ኣይክጸልውን እዩ። ሰበ ስልጣን እታ ሃገር መገሻ ንሃገራዊ ረብሓ ተባሂሉ ኣብ ዝረኣየሉ ቦታታት ዝግበር ምሕረት ክህሉ ምዃኑ ድማ ገሊጾም። ብተወሳኺ ድማ ቅድሚ 3 ዓመት ኢትዮጵያውያን ኣብ ኣሜሪካ ግዝያዊ ሕጋዊ ረኺቦም ክሰርሑ ዝፈቅድ ዝነበረ ኣሰራርሓ ከብቅዕ መንግስቲ ኣሜሪካ ወሲኑ ኣሎ። ብምኽንያት ኲናት ትግራይ ምምሕዳር ፕሬዚደንት ጆ ባይደን ንኢትዮጵያውያን ሓተትቲ ዕቑባ ዝወሃብ ግዝያዊ ሕጋዊ ሓለዋ ስዒቡ፣ ግዝያዊ ሕጋዊ ሓለዋ ተዋሂቦም ዝነብሩ ኢትዮጵያውያን ካብ ኣሜሪካ ክወጹ ድማ 60 መዓልታት ተዋሂብዎም። ሚኒስተር ድሕነት ኣሜሪካ ኣብ ዘውጽኦ ሓበሬታ፣ እቲ ውሳነ ኩነታት እታ ሃገር ድሕሪ ምግምጋምን ምስ ዝምልከቶም ትካላት መንግስቲ ኣሜሪካ ድሕሪ ምምኽኻር ዝተወሰደ ከም ዝኾነን፣ ኢትዮጵያ እውን ግዝያዊ ሕጋዊ ሓለዋ ዘድልዩ ረቋሕታት ዘይተማልእ ምዃና ድማ ገሊጹ። ሓይልታት ኣሜሪካ ኣብ ልዕሊ መሰጋገርቲ ዕጸ ፋርስ ዝበልወን ሰለስተ ተወሰኽቲ ጀላቡ መጥቃዕቲ ፈጺሞም። ደቡባዊ እዚ ሰራዊት እታ ሃገር ከም ዝበሎ፣ ኣብቲ ኣብ ገማግም ሰለማዊ ውቅያኖስ ዝተፈጸመ መጥቃዕቲ ሸሞንተ ሰባት ተቐቲሎም ኣለዉ። ኣሜሪካ ኣብ ማያት ካሪብያን ሰለማዊ ውቅያኖስ ተካይዶ ዘላ መጥቃዕቲ ዓለማዊ ሕግታት ዝጠሓሰ ክኸውን ከም ዝኽእል ድማ ክኢላታት የጠንቅቑ። ብኻሊእ ዜናና ድማ ሓደ ካብቶም ኣብ ኣውስትራልያ ብዝተፈጸመ መጥቃዕቲ ዝተጠርጠሩ ሰባት ካብ ህንዲ ዝመጸ ምዃኑ ምንጭታት ፖሊስ ሓቢሮም። ኣብቲ ቦታ መጥቃዕቲ ብጥይት ፖሊስ ዝተቐተለ ሳጅድ ኣክራም መበቆሉ ካብ ህንዲ ከተማ ሃይድራባድ ምዃኑ ሓደ በዓል መዚ ፖሊስ ገሊጹ። ወዲ 50 ዓመት ሳይጅን ከምኡ እውን ወዲ 24 ወዱ ናቪድ እቲ ህይወት 15 ዝቐጸፈን ብዙሓት ዘቑሰለን መጥቃዕቲ ፈጺሞም ተባሂሎም ድማ ተኸሲሶም ኣለዉ። ብኻሊእ ዜናና ድማ 22 ሃገራት ዘሳትፍ ዓረብ ሊግ ካብ ግዜ ሳዳም ሑሴንን መዓመር ቃዛፊን ዝነበሩሉ እዋናት ብንፉዓት ኣሰልጠንቲ ጽቡቕ ውህደት ክተርኢ ምስ ጀመረ ብኤሜሪካን ምዕራባውያን ሓደስቲ ሰልጠንቲ ነቲ ጸወታ ናብ ረብሓ ኤሜሪካ ተቐይሩ ጸኒሑ እዩ። ንቀርኒ ኣፍሪቃ ዝወከለት ኢጋድ እውን ዘበገሳ ዕላማ ረሲዓ ሓደስቲ መወልትን ኣሰልጠንትን ኣብ ማእከል ጅቡትን ኢትዮጵያን ዓዲማ ነቲ ኣብ ቀርኒ ኣፍሪቃ ንሰላምን ጸጥታን ቁጠባዊ ውህደት ከምኡ እውን ተኣምራዊ ልምዓታዊ ውሕስነት ምግብን ሓለዋን ኣከባቢ ክትነጥፍ ከምኡ እውን ኣብ ምትሕብባር ፖሊሲ ንግድን መጓዓዝያን ነጻ ምንቅስቓስ ሰባትን ኣቑሑትን ዘተኮረ ዞባዊ ምትሕብባር ንምዕባይ እዩ ኢጋድ ቆይሙ። ከም ተወሳኺ ሃገራት ነንሕድሕድ ናይ ገዛእ ርእሰን ድሕረ ባይታ ስለ ዘለወን ብፍላይ ከም ኤርትራ ዝበለት ሃገር ዞባዊ ዳይናሚክስ ሃብታም ኩነታት ስትራቴጂካዊ ዕምቆት ሒዛ ኣብ 2093 ዝተጸንበረቶ ነዚ ዕላማ ኣሚና እያ። በዚ መሰረት ድማ ሰላምን ፍቕርን ንምህናጽ፣ ድርቅን ለውጢ ክሊማን ንምምካትን ከምኡ እውን ትሕቲ ቅርጺ ንምምዕባል እዩ እቲ ዕላማ። እንተ ኢጋድ ግን ባጀት ምዕራባውያን ኤሜሪካ እናተመወለትን ንሸሞንተ ኣባላት ሃገራት ኢጋድ ጸጋታት እናመዝበዘትን ነንሕድሕን ክባልዓ ድማ ክገብር ጸኒሑ። ዝነበረ ስርዓት ኤሜሪካ ከም ማስቲካ ሓኺኹ ቱፍ ምስ በላ ድማ ብኢማራት ዓረብን ካልኦት ሰብ ረብሓ ድማ ክዝወር ጀሚሩ። እዚ ሓድሽ ኣሰላልፋ ዓለምና ምስ ምምሕዳር ዶናልድ ትራምፕ ዝመጸ ኮይኑ ኣብዚ ኩነት እዚ ኤርትራ ድሮ ካብቲ ናይ 100 ዓመታት ግዳይ ምዃን ወጺኣ ቀላሲት ጂኦፖለቲካዊ ቀርኒ ኣፍሪቃ ኮይና ድማ ተረኺባ። በዚ መንጽር ክረአ እንከሎ እታ ንፈልጣ ልምስትን ብዘይ ኤሜሪካ ትንቀሳቐስ ዝነበረት ስዑድ ዓረብ እውን ድሕሪ ምምጻእ ወራሲ ዓራት ቢን ሳልማን ዘይንፈልጣ ዝነበርና ሓያል ስዑድ ዓረብ ብርእሰ ምርኮሳን ርእሰ ተኣማንነትን ዝተወንጨፈ ሓያል ዲፕሎማስያዊ ዝምድና ትፈጥር ዳይናሚካዊት ስዑዲ ተፈጢራ። ሕቡራት ኢምረት ዓረብ ካብ ገለ ልዕለ ሃያላን ሃገራት ዓለምና ኣቐዲማ ካብ 2006 ኣትሒዛ ኣብ ኣፍሪቃ ዕዳጋታት፣ ወፍርታትን ፕሮጀክት ዋንነት ወደባት ንምዕባይ ክትንቀሳቐስ ከም ዝጸንሐት ድማ ይፍለጥ። እታ ሃገር ቁጠባዊ ረብሓታት ቀዳምነት ዝህብ ፖሊሲ ወጻኢ ትኽተል ኮይና፣ ካብቲ ጽግዕተኝነት ነዳዲ ወጻኢ ቁጠባኣ ንምስፋሕ ዝወጠነቶ ሰፊሕ ዕላማ ምዃኑ እያ ትገልጽ። ስዑዲ ዓረብ እውን ብወገና ካብ ነዊሕ ኣትሒዛ ነዚ ስጉምቲ እዚ ሕቡራት ኢሚሬት ዓረብ ምስ ወሰደት ብደቓይቕ ክትክተሎ ምጽንሓ ድማ ይፍለጥ። ድሕሪ ምምጻእ ወራሲ ዓራት ቢን ሳልማን ብዕቱብ ነቲ ጉዳይ ብምክትታል፣ ስዑዲ ዓረብ እውን ነዊሕ ሱር ዝሰደደ ምስ ኣፍሪቃ ርክባት እኳ እንተጸንሓ፣ ብሰፊሑ ክትደፍአሉ ዘገደዳ ጥሙሕነት ድማ ናይ ኢማራት እዩ ነይሩ። ሕቡራት ኢሚራት ዓረብ ኣብ ኣፍሪቃ ዝተፈላለዩ ግጭታት ዘይሻራዊ ኮይና ክትረአ ድማ ትደሊ። ይኹን እምበር መወዳእታ ቁጠባዊ ረብሓታት መስመራት ባሕሪ ንምሕላው ግን ወታደራዊ ርክባት ካብ ምፍጣር ድማ ድሕር ኣይበለትን። ኣብ ኣፍሪቃ ብፍላይ ድማ ቀርኒ ኣፍሪቃ ዞባ ሳሕል እትገብሮ ዘላ ምንቅስቃስ ግብረ ሽበራ እስላማዊ ኣኽራናት ሽፍትነትን መሰረት ዝገበረ እዩ። ብፍላይ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ዕዙዝ ግደ ክህልዋ ትምነ ኢማራት ኣብዚ ቀረባ እዋን ኣብ ቀይሕ ባሕሪ እቲ ብዕጡቓት ሑቲ ዝተፈጠረ ጸጥታዊ ርግኣታትን ኣብ ዞባ ሳሕል ዘጋጠመ ዕግርግርን ኢማራት ዓረብ ምስ ዕጡቓት ጉጅለታት ኮንትሮባንድን ስውር ዲፕሎማሲ ክትገብር ድማ ኣገዲድዋ ኣሎ። ዝምድና ኤርትራን ቀጠርን መኣዝ እዩ ክሕርፍፍ ጀሚሩ? ከምኡ እውን ዝምድና ኤርትራን ኢማራትን ከ ብኸመይ ኣቢሉ እዩ ናብ ምሕርፋፍ በጺሑ? ነፍሲ ወከፍ ምንቅስቓስ ናቱ ታራ ዘለዎ ኮይኑ፣ ሃገራት ብረብሓ ዝጣመራ እኳ እንተኾና፣ ክውንነት ክስዕሮ ዝኽእል ሓይሊ ግን የለን። ንጹር ፖሊስን ዕላማን መትከልን ዘይብለን ሃገራት ኣካል ናይቲ ግዳይ ኮይነን ድማ ይተርፋ። ሓርነታዊ ውድባት ጀብሃን ሻዕብያን ካብ እዋን ብረታዊ ቃልሲ ኣትሒዘን ምስ ዝተፈላለያ ሃገራት ዓረብ፣ ዓረብ ሊግ ዝኾና ከም በዓል ግብጺ፣ ሶርያ፣ ዒራቕ፣ የመን፣ ቀጠርን ካልኦትን ሓንሳብ ዝሞቐ ሓንሳብ ዝዘሓለ ዝምድና ድማ ጸኒሕወን እዩ። ይኹን እምበር ድሕሪ ኲናት ደባት ኣብ 1998 2000 እዘን ሃገራት ኣሰላልፈን ብምኽንያት ምዕራባውያንን ኣሜሪካን ክቕየር ድማ ጸኒሑ እዩ። እቲ ብኮሚሽን ደባት ብይን ዝተዋህቦ ኢትዮጵያ ምትግባር ምስ ኣበየት ንኤርትራ ንምስይጣን ዘይተፈሓረ ጉድጓድ ድማ ኣይነበረን። በዚ መንጽር እዚ ንኤርትራ ኣብ ከባባ ኣእቲኻ ተጻብኦ ንምፍጣር ሽርሒ ብኢትዮጵያን ኢጋድን ድማ ተኸሰተ። ኢጋድ ዝመደበሩ ጅቡቲ ኣንጻር ኤርትራ ኲናት ከፈተ። ብኢማራትን ካልኦት ሃገራትን ተደጊፋ ናይ ግብረ ሽበራ ስራሕ ንዝሰርሕ ዝነበረ ትካል ኣልሸባብ ካልኦትን ኣበጋጊሱ ነቲ ኤርትራ ብመትከል ትኣምነሉ ጉዳይ ሶማልያ ብሶማል ይፍታሕ ምባል ከም ዓብዪ ተጻብኦ ተራእዩ። ኢትዮጵያ ሰራዊታ ናብ ሶማል ክትእቱ የብላን፣ በዚ እውን ንቃወም ኢና። ኢጋድ ስርሑ ይሰርሕ የለን፣ ዕላማ ኢጋድ ዘይኮነን ዝብሉ ሓሳባት ቦታ ስለ ዘይነበሮም ኤርትራ ኣብ 2007 ካብ ኢጋድ ክትሰሓሕብ ድማ ወሲና። እታ ብኹሉ ደባታ ንኲናት ዝተኣወጀላ ኤርትራ ብዘይፍተው ኣብ መንጎ ተቐርቂራ ብጉዳይ ደባት ድማ ምስ ጅቡቲ ተዋጊኣ። ኢጋድ ዕላምኡ ስለ ዝገበረ ድማ ኣብ 2009 እገዳ ኣብ ልዕሊ ኤርትራ ተገበረ። ምኽንያት እንተተባህለ ድማ ኤርትራ ንኣልሸባብ ትሕግዝ ኣላ፣ ጭቡጥ ይቕረብ እንተተባህለ ድማ ብሓባር ብኸተማና ዘረጋገጽናዮ ኣሎ ተባሂሉ። እተን ኣብኡ ዝነበራ ሃገራት ድማ ፈረዳ። እተን ነዊሕ እዋናት ዝተፈላለያ ግብረ ሽበራውያን እናመወላ ዝንቀሳቐሳ ዝነበራ ሃገራት ቀጠርን ኢማራትን ነቲ መሰረታዊ ስትራቴጂካዊ መስመር ቀይሕ ባሕሪ ከመይ ኣቢልካ ኣብ ትሕቲ ኢድካ ተእትዎ ዝብልን ንቀርኒ ኣፍሪቃ ብኸመይ ትሕምሶን ንናተን ጥሙሕነት ስለ ዝጸንሐን ኣንካራተን ወርዊረን ድማ ተበገሳ። ሃገረ ቀጠር ከኣ ከም መሓዛ ኤርትራን ጅቡትን ብምዃን ንኽልቲኤን ሃገራት ኣብ ዘሰሓሕብ ቦታ ወታደራት ኣስፊራ ድማ ክተሸማግል ጽዒራ። ሓይልታት ዳዕመ ሰሪዕ ነቲ ኣብ ኣልፋሽር ዝፈጸምዎ ጅምላዊ ቅትለት ንምኽዋል ይፍትኑ ከም ዘለዉ ይግለጽ ኣሎ። ሓደ ጉጅለ መጽናዕቲ ኣሜሪካ ዩኒቨርሲቲ ያል ከም ዝበሎ፣ እቶም ኣብ ወርሒ ጥቅምቲ ነታ ከተማ ዝተቖጻጸርዋ ሓይልታት ኣልሰሪዕ፣ ሬሳታት ናይቶም ብግፍዒ ዝረሸንዎም ሱዳናውያን ግዳያት የቃጽልዎምን ይቐብርዎምን ከም ዘለዉ ድማ ተገሊጹ ኣሎ። ኣብ ሱዳን ኣጋጢሙ ዘሎ ኩነታት ብህጹጽ ንኽፍታሕ፣ ንህዝቢ ሱዳን ንመንግስቲ ሱዳን ዝድግፉ ዘለዉ ሃገራትን ሓይልታትን ንሱዳን ዝህብኦ ሓገዛት ሓይሉ ቀጺሉ ይርከብ ኣሎ። ኣብቲ ዝሓለፈ 48 ሰዓታት ጥራሕ ናይ ጽዕነት ወታደራውያን ነፈርቲ ፖርት ሱዳን ዕጥቅን ኣጽዋራትን ሎጂስቲክን ከም ዘራገፋ ሓበሬታ ወጺኡ ዝርከብ ዘሎ ኮይኑ፣ እዘን ወታደራውያን ናይ ጽዕነት ነፈርቲ መበገሲኤን ካብ ቀጠርን ግብጽን ከምኡ እውን ቱርኪ ከም ዝኾነ እዩ ኣብዚ ሓበሬታ ተገሊጹ ዝርከብ ዘሎ። እዘን ሃገራት ነቲ ኣብ ሱዳን ተኸሲቱ ዝርከብ ዘሎ ኩነታት ንሰራዊት ሱዳን ንመንግስቲ ናይቲ ሃገርን ሓገዛት ብምብርካት ነቲ ኩናት ንሓንሳእን ንሓዋሩን ናብ ሓደ መዕልቦ ንምብጻሕ እየን ሓይለን እናጸዓራ ዝርከባ ዘለዋ። በዚ ድማ እቲ ውጹዕን ምስኪንን ህዝቢ ሱዳን ብርሃኑ ቀረባ ኮይና ትርከብ ኣላ። ብተወሳኺ ድማ ስዑድ ዓረብ ንመንግስቲ ሱዳን ንሰራዊት ሱዳንን ኣገደስቲ ሓገዛት ክትህብ ድማ ተራእያ ትርከብ ኣላ። እዚ ኸዓ እቲ ኣብ ሱዳን ኣጋጢሙ ዝርከብ ዘሎ ሰራዊት ሱዳን ነቲ ኣብ ዝሓለፈ ቅንያት ዘጋጠሞ ስዕረት ስትራቴጂካዊ ዝኾነ ለውጢ ብምምጻእ ኣብ ልዕሊ ተቓወምቲ RSF ጸብለልታ ላዕለዋይ ኢድ ንኽሕዝ እዚ ወታደራዊ ኣጽዋራትን ሓገዝን ኣገዳሲ ምዃኑ እዮም ምስ ሱዳን ቅርበት ዘለዎም ወገናት ትንታነታት ዘቕርቡ ዘለዉ። ብተመሳሳሊ ሕቡራት ኢሚሬት ዓረብ ዝተፈላለዩ ሃገራት ንወታደራዊ መዓስከራትን ናብ ሶማል ፑንትላንድ ቦሳሶ ዝኣመሰሉ ኣጽዋራት ክተመላልስ ትማሊ ከም ዝተረእየት ሓበሬታ እናወጸ ይርከብ ኣሎ። ብተወሳኺ ድማ ኣብ ልዕሊ ጀነራል ሱዳን ስጉምቲ ንኽውሰድ ክቡር ፕሬዚደንት ኢሳያስ ኣፈወርቂ ሓቲቱ። ብጎረባብቲ ኣቢሉ ዝሰጋገር ዘሎ መሳርሒ ኲናት ደው ክብል ኣለዎ ዝበለ ክቡር ፕሬዚደንት ኢሳያስ ኣፈወርቂ ወሲኹ ድማ ኣብ ናይ ሱዳን ጋዜጣ ኣልታያር ዘካየዶ ቃለ መሕተት ብቐንዱ ኣብ ኲናት ሱዳን ዝቐጸለ ኲናት ዘድሀበ እዩ ነይሩ። ኣብቲ ክቡር ፕሬዚደንት ኢሳያስ ኣፈወርቂ ዘካየዶ ቃለ መሕተት ኣብ ልዕሊ እቲ ጀነራል ሕሜቲ ስጉምቲ ክውሰድ ድማ ተሓሳሲቡ ኣሎ። እዚ ከምዚ ኢሉ እንከሎ ኣብ ዝሓለፈ እዋናት ኣዘዝትን ኣባላት ሰራዊት ሱዳን ንክቡር ፕሬዚደንት ኢሳያስ ኣፈወርቂ ከመስግኑ ኣብ ዝተፈላለዩ እዋናት ዝተሰምዑ ኮይኖም፣ ኣብዚ ሕጂ እዋን ድማ እቲ ክቡር ፕሬዚደንት ኢሳያስ ኣፈወርቂ ዝወሰዶ ጨካን ስጉምቲ ዘለዎም ኣኽብሮት እናገለጹ ስለ ንህዝቢ ሱዳን ደገፍ ምግላጹ ድማ ኣመስጊኖም ኣለዉ። ብኻሊእ ዜናና ድማ ኣብ ጋምቤላ ዋና ከተማ ፖሊስ ኣዛዚ ተቐቲሉ። እቲ ኣዛዚ ዝተቐተሉ ናብ ቢሮ እናኸደ እናሃለወ ምዃኑ ድማ ዝግለጽ ዘሎ ኮይኑ፣ ኣብ ጋምቤላ ውሽጢ ፖሊሳት ምስ ነበርቲ ዝገብርዎ ምቅትታል ዝቕጽል ዘሎ ኮይኑ፣ ኣብቲ ክልል ብዝተለዓሉ ግጭት ዝተፈጸሙ መጥቃዕትታት ንጹሃን ሰባት ክሞቱ ዝጸንሑ ኮይኖም፣ ወርሒ ታሕሳስ ካብ ዝኣቱ ጀሚሩ ከዓ ኣስቸኳይ ግዜ ኣዋጅ እቶ ድማ ተኣዊጁ ኣሎ። እቲ ሕጂ ዝተሰምዐ ድማ ናይቲ ዋና ከተማ ኣዛዚ ፖሊስ ተቐቲሉ ኣሎ። ናይ ጋምቤላ ክልል ሰላምን ጸጥታን ሓላፊ ዝኾነ ማቤር ኬር ናይ ጋምቤላ ኣዛዚ ፖሊስ ከም ዝተቐተለ ብምግላጽ፣ እቲ መጥቃዕቲ ናብ ቢሮኡ እናተመለሰ እናሃለወ ምዃኑ እውን ኣረጋጊጹ። እቲ ግጭት ብክልተ ብሄረሰባት ዝተፈጠረ ምዃኑ ብምግላጽ፣ እዚ ዘለዓዓለ ምኽንያት ድማ ካብ ሰበ ስልጣናት ዝተለዓሉ በዓል ስልጣናት ምዃኖም ተገሊጹ። ብተወሳኺ ድማ ጋምቤላ ኩሉ ነገር ከም ተዓጸወ ድማ ተገሊጹ ኣሎ። ብተመሳሳሊ ድማ ፋኖ ዓበይቲ ዓወታት የመዝግበሉ ዘለወሉ እዋን ብወገን ብልጽግና ራዕዲ ፈጢሩ ይርከብ ኣሎ። ከም ዝፍለጥ ኣብ ኢትዮጵያ ኣብ ኩለን ከተማታት ግጭት ከም ዘሎ ዝፍለጥ ኮይኑ፣ ኣብዚ ሕጂ እዋን እታ ደሓን ትበሃል ዝነበረት ኣዲስ ኣበባ እውን ራዕዲ ኣትይዋ ይርከብ ኣሎ። ኣብዚ ሕጂ ሰዓት ኣብይ ናይ ዜሮ ሰዓት ኮይኑሉ ኣብ ዘለወሉ እዋን ድፉዓት ኣብ ዙርያ ኣዲስ ኣበባ ይኳዓት ከም ዘሎ ድማ ይግለጽ ኣሎ። ሸገር ከተማ ዙሪያ ባሉ አንዳንድ አካባቢዎች ምሽግ በመቆፈር ላይ እንዳለም ተመልክቷል። የፋኖ ግስጋሴ ብኻሊእ ዜናና ድማ፣ እታ መመልመሊት መንእሰያት ዝኾነት ሳዋ ዝሓለፈ ሰሙን ቀዳም መበል 37 ዙርያ ሃገራዊ ኣገልግሎት ንመመረቕታ ኣብቂዓ፣ መበል 38 ዙርያ ሃገራዊ ኣገልግሎት ንምቕባል ኣብ ምሽብሻብ ከም ትርከብ ኤረና ኣቃሊሓ።